ሃገራዊ መዓልቲ ሽወደን ኣብ መላእ ሃገር ብኽብሪ ተኸቢሩ ውዒሉ። በዓል መዚ ግብሪ ሽወደን ተመላሲ ግብሪ ንምኽፋል ይዳሎ ከም ዘሎ ተገሊጹ። ምፍኳስ ደራቲ መምርሒታት ኮሮና ቫይረስ ንፖሊስ ተወሳኺ ስራሕ ይፈጥረሉ ከም ዘሎ ተገሊጹ። ብዝሒ ሽወደን ብልክዕ ናብ 11.3 ሚልዮን ክብ ክብል ከም ዝኽእል ተኣሚቱ። ካብ ማእከል ሽወደን ዝመደበሩ ስቱድዮና ሰላምታና ይብጻሕኩም ሰዓብቲ ዜና ውህደት። ኣርእስቲ ዜና ዝፈለመ ዜናዊ መሰናዶና ናብ ዝርዝራቱ ዝወስደኩም ኣቕራቢ ናይዚ መደብ ሳሙኤል ሓጎሴ። ሰናይ ምክትታል። ሃገራዊ መዓልቲ ሽወደን ኣብ መላእ ሃገር ብኽብሪ ተኸቢሩ ውዒሉ። ሃገራዊ መዓልቲ ሽወደን ትማሊ 6 ሰነ ኣብ መላእ ሃገር ብዝተፈላለዩ መልክዓት ተኸቢሩ ከም ዝወዓለ ተገሊጹ። እቲ ኣብ 6 ሰነ ዝውዕል ሃገራዊ መዓልቲ ካብ 1993 ጀሚሩ ብዝተፈላለዩ መልክዓት ክኽበር ከም ዝጸንሐ ሃገራዊ በዓል ኮይኑ፣ እታ ዕለት ንጉስ ጉስታቭ ቫሳ ናብ ስልጣን ዝመጸላ ዕለት መሰረት ዝገበረት እያ ትዝከር። እቲ በዓል መዓልቲ ሰንደቕ ወይ ባንዴራ ተሰሚዩ ነዊሕ ግዜ ክበዓል ድሕሪ ምጽናሕ፣ ካብ 1983 ንየው ብመሰረት ፓርላማ ሽወደን ብዝወሰደ ውሳነ፣ እታ ዕለት ከም ሃገራዊት መዓልቲ ሽወደን ክትክበር ክውን ከም ዝተገብረ ይግለጽ። በዓል መዚ ግብሪ ሽወደን ተመላሲ ግብሪ ንምኽፋል ይዳሎ ከም ዘሎ ተገሊጹ። ኣብ ናይ ሎሚ ዓመት ኣዋጅ ግብሪ፣ እቶም ኣብ ወርሒ ሚያዝያ ተመላሲ ገንዘብ ዘይተኸፍሎም ሰባት፣ ኣብዚ ሰሙን እዚ፣ ማለት ካብ 8 ክሳብ 11 ሰነ ኣብ ዘሎ መዓልታት ክኽፈሎም ምዃኑ ካብ በዓል መዚ ግብሪ ሽወደን ዝተረኽበ ሓበሬታ የረድእ። እቶም ኣብ ወርሒ ሚያዝያ ተመላሲ ግብሪ ዝተኸፍሎም ሰባት፣ ነቲ ኣዋጅ ግብሪ ዝኾነ ምቅይያራት ከይገብሩ ፈሪሞም ዝለኣኹ ሰባት ምንባሮም ይፍለጥ። እቶም ኣብዚ ሰሙን እዚ ተመላሲ ግብሪ ዝኽፈሎም ሰባት ከኣ፣ እቶም ነቲ ኣዋጅ ግብሪ ምቅይያራት ብምግባር ዝለኣኹ ወይ እውን ነቲ ኣዋጅ ግብሪ ደንጊዮም ዘእተውዎ ሰባት ምዃኖም እቲ ጸብጻብ ብተወሳኺ ይገልጽ። ተመላሲ ግብሪ ምስ ዝህልወካ፣ በዓል መዚ ግብሪ ሽወደን ናብ ባንክ ሕሳብካ ብቐጥታ ከፍለካ መታን፣ ኣብ መርበብ ሓበሬታ ናይዚ በዓል መዚ ኣቲኻ ቁጽሪ ባንክ ሕሳብካ ምምዝጋብ ከም ዘድሊ በዚ ኣጋጣሚ ክነዘኻኽረኩም ንፈቱ። ምፍኳስ ደራቲ መምርሒታት ኮሮና ቫይረስ ንፖሊስ ተወሳኺ ስራሕ ይፈጥረሉ ከም ዘሎ ተገሊጹ። ምቕናስ ምስፍሕፋሕ ለበዳ ኮሮና ቫይረስ መሰረት ብምግባር መንግስቲ ኣታትይዎ ዝጸንሐ ደራቲ መምርሒታት ድሕሪ ምፍኳሱ፣ ከተማታት ሽወደን ብብዝሒ ሰብ ከዕለቕለቕ ተራእዩ። ብመሰረት ናይቲ ሓደስቲ መምርሒታት፣ ባራትን ኣብያተ መግብን ክሳብ 10:30 ክኽፈታ ድሕሪ ምኽኣለን፣ ብፍላይ ኣብ ዝሓለፈ ቀዳመ ሰንበት መስተ ዘበገሶ ዕግርግር ገኒኑ ከም ዝነበረ ፖሊስ ኣብ ዘውጽኦ ጸብጻብ ኣመሓላሊፉ። ብመሰረት ናይ ጸብጻብ ፖሊስ፣ ከምዚ ዓይነት ኩነታት ክፍጠር ከም ዝኽእል ኣብ ግምት የእትይዎ እኳ እንተነበረ፣ እቲ ዝተፈጥረ ኩነታት ግን ከምቲ ዝግምቶ ከም ዘይጸንሐ፣ ንኹሉ ጉዳያት ንምእላይ ሕጽረት ዓቕሚ ሰብ ኣጋጢምዎ ከም ዝነበረ እቲ ጸብጻብ ወሲኹ ይገልጽ። ብዝሒ ህዝቢ ሽወደን ናብ 11.3 ሚልዮን ክውስኽ እዩ። ኣብ ዓመት 2040 ቁጽሪ ህዝቢ ሽወደን 11.3 ሚልዮን ክበጽሕ ምዃኑ ማእከላይ ቤት ጽሕፈት ስታትስቲክስ ሽወደን ኣብ ዝዘርግሖ ጸብጻብ ገሊጹ። ብመሰረት ናይቲ ጸብጻብ፣ ቁጽሪ ህዝቢ ካብቲ ሎሚ ዘለዎ ብ1 ሚልዮን ክውስኽ ምዃኑ ይእመት። እቲ ልዑል መጠን ምውሳኽ ቁጽሪ ህዝቢ ከርኢ ትጽቢት ዝግበረሉ ዞባታት ስቶክሆልም፣ ኦፕሳላ፣ ሃላንድ፣ ስኮነን ቬስትሮዮትላንድን ምዃኑ እቲ ጸብጻብ ይሕብር። ኣብ ዞባታት ቬስትሮ ኖርላንድን ኖርቦተንን ከምኡውን ካልኦት ሽዱሽተ ዞባታት ግን ቁጽሪ ህዝቢ ብኣንጻሩ ክንኪ ምዃኑ እቲ ጸብጻብ ኣብ መወዳእታ ይገልጽ። ዝኸበርኩም ተዓዘብቲ፣ ስዒቡ ዝቐርብ ተወሳኺ ዜና ኣለና፣ ምሳና ጽንሑ። ብሰንኪ ክቱር ዋዒ ኣብ ዝተፈላለዩ ከባቢታት ሽወደን ባርዕ ጫካ ከጋጥም ልዑል ተኽእሎታት ከም ዘሎ ኣገልግሎት ሜትሮሎጂ ሽወደን ኣብ ዘውጽኦ ትንቢታዊ ጸብጻብ ኣቃሊዑ። መንግስቲ ነቲ ምስፍሕፋሕ ለበዳ ኮሮና ቫይረስ ንምግታእ ካብ ዝብል ኣተኣታትይዎ ዝጸንሐ ደራቲ መምርሒታት ኣብ ወርሒ ሓምለ እውን መሊሱ ከፋኹሶ ምዃኑ ቴሌቪዥን ሽወደን ሓቢራ። ናብ ሎሚ ሶኒ ዘውግሐ ለይቲ ከባቢ ሰዓት 2:30 ወጋሕታ ኣብ ከተማ ስካራቦሪ 2.4 ሬክተር ዝዓቐኑ ምንቅጥቃጥ መሬት ከም ዘጋጠመ ጋዜጣ ኤክስፕረሰን ሓቢራ። ዝኸበርኩም ተኸታተልትና፣ ንሎሚ ዝበልናዮም ትሕዝቶና እዞም ዝረኣኹሞም እዮም ነይሮም። ኣብ ዝቕጽል መዓልትታት ብኻሊእ ዜናዊ ትሕዝቶ ክሳብ ንራኸብ ደሓን ኩኑ ኢልና ቅድሚ ምስንባትና፣ ዝኸበርኩም ተዓዘብቲ፣ እዚ መደብ እዚ ኣብ ሰሙን ሰለስተ ግዜ ዝፍኖ ኮይኑ፣ በዚ ዝስዕብ ኢሜይል ዝኾነ ሃናጺ ርእይቶ ክትሰዱልና ከም ትኽእሉ እንዳሓበርና፣ ናብ ካልእ ክበጽሕ ሼር ክትገብርዎ በዚ ኣጋጣሚ እዚ መደብ እዚ የዘኻኽር። ብዝተረፈ ኣብ ዝቕጽል መዓልታት ክሳብ ንራኸብ ደሓን ኩኑ እናበልና ንፋነወኩም። ሰላም።